سلام أملا عالم تركبنا عشان تكتلتي كمي كأنكم كل شأن تهوني هنات رأيته كابلب بنا مسكنكو لو ميدما هيزلكم زمت أخو كم تيتريو تسمع ناي كيارن تسمع ناي كاروتن إيو مباركس نزيز أمارات كمي جري كم زدالخون كم أدما أب كيار زلوت النوي بركاتن كم أون أب كاروتي زلوت النوي بركاتن مسؤو كجلس كم تلمود كم جمريا كسامود داتا حبيركم نكتنهو يقدمكم بأركس نلومي أقدمي ناي كيار ثم كسره نو نمسرح انتي أقدمو كم ددلينا كهبري أبزي كم تريوو هذا كيار كم أون معار أبزي دما أنا زنجبلنا لني أقدمي نتي قوما ناي كيار عليج بقيري حاتيبي كمتروي كم تلمود السكوم اندار أخون كم زدالكو أنا دما أبصحفات زركبكو ناي كيار تقناوي بركات كجلس مباركس كبرات ناي channel تكتلتي كيار أبوشتو فوليك أسيد نيكوتينيك أسيد بانتاتونيك أسيد كمؤون تايامينن بيتا كاروتينن يركبو أب كيار زركب فيتامينات فيتامين سي كلتا نتبي 8 ملغرام اللو فيتامين إي 0.03 ملغرام يركبو فيتامين كي 16.4 ملغرام هيزو يركب كمون كيار زهازو معدنات أوشتي كيار زلو معدنات كالسيوم 16 ملغرام حاتين 0.28 ملغرام مغنيزيوم 13 ملغرام مانغانيز 0.079 ملغرام فوسفورس 4 ملغرام كمون زينك 0.20 ملغرام تهستو ناي معدن ألوو تقناوي أبركتو كيار أوشت كيار زركو فيتامينات كمون معدنات أكالاتنا مكلكال همام بقعت كهلو يقبر كيار ليجينسن كمون كوباتينسن استبهالو نترى نقرات يزلو ازي دما سيلات ناي كانسر يطفو كمون كانسر نايتوب كم متهاز يكالاكل قصالي مس مغبنا كيار اندهر تمغبنا ني اصمتنا ازيو ترير يغبرو بمكنيت اب كيار زركب زبزه فايبرن قلطيفو سرعات مطحان مغبي يقالاطف اب كيار زركب فايبر بتوساكي اب اكلاتنا زركب استمرزه نጥረ ነገራት ካብ አካላትና ናይ ምእላይ ስራሕ يقالاطف كمون أب منادق سور دمنا مرقع نايدم كيف التر يكالاكل تسمى كيار لإلي أكن فساسي كمون صوديوم كاوشتي أكلاتنا نموغاد زلوو كإلت أزيو زعبية كمون كبدت أكلاتنا أزيو كالتفو نخقودل يقبر تسمى كيار مستاي ميزان ناي أسيد بيز كاتسالي نخخون يقبرو دم بزهي يقودل كاب همام كانسر يكالاكل كمون ناي كيار جوس مسمعر بمهواس يستيو ازي صماق نقوز سأل قلطيفو ناي مفواس አቅሚ አለው ይብል ባርከስ ክብራትነት ቻናል ተከተልተይ ካብ ጽሁፍ ዝረከብክዎ ብዛዕባ ኪያር ንጥዕናና ዘለዎ አበርክቶ ብውህዱ ነዚ መስል ባርከስ ናይ ቻናል ተከተልተይ ባርከስ ዝኾነ ነገር ክንጥቀም ኮለና ንአካላትና ወይን ድማ ንአና እንታይ ይጠቅመና ኢልና አቀድምና ክንፈልጥ ይግባአና ሕጂ ከም ትሪእዎ እቲ ናይ ኪያር ጁስ ወይን ድማ ጽማቅ ኪያርና ዳርጋ ይበጽሃሎ ከም ትራኹሞ አንተ ቀሪበዩ ዝነበርኩ ፍርቅ ለሚንን ከምኡን እቲ ዝንጅብል ብውህዱ ገይረ ይጥህኖለኹ ጽቡቅ ገይሩ ክጣህና ኣለዎ ኣብ መጀመርታና እቲ መቀረት ቁርብ ክብድ ይብለናዩ እንድህር ቀጻሊ ንወስዶ ተኮይና ግን ኖርማል እንዳኮነ ይድመጽ እቲ መቀረቱስ ንለምዶ ኢና ለእሊት እናና ድማ ዘዓቢ ነገር ስለዘለ አጂ ምዳና አቀድሜ ኣብቲ ጽሁፍ ገልጾ ከም ጸናኹ አቀን ክብደትና አዝዩ ዝጎድል መብዛሕትና ድማ ክብደትና ምንካይ ተሸግርና ንርከብ እዚ ድማ ኣብ ገዛና ብቀሊሉ ባልና ክንገብሮ ንክእል ስለዝኾነ ከም ዝገርና ሰሪሕና ብማዓልቲ ሓንቲ ቢኬሪ እንድህር ወሲድና ቀሊል ኣይኮነን ምስ ለመድናዮ ባልና ብማዓልቲ 2 3 كندقاقم نخلينا نتقنانا ولا حنتي
ፀገም ኣየምፅእንዩ እንትርፎ ጥዕናዩ በረከት ማለት እዩ እጂ ከምዚ ገይረ የፅልሉ ኣለኹ ናይቲ ናዕና ቅራፍን ከምኡውን ናይ ዝንጅብልን ከይርከቡ ኢለምበር ዳርጋ የብሉ እንድህርኢኹሞ እጂ ከምዚ ገይረ ኣብ መስተይ ክግምጥሎየ ከምቲ ትርእይዎ ሃፊስ እዩ ከምዚ ጌርና ኣብ ገዛና ዳሊና ክንጥቀም ንክእል ኢና ኣነ ቅድሚ ሕጂ ነዚ ኪያር ከማን ምስ ሰላጣ ምብላዕ ኣዝየ ዝፀልኦ ነይረ ብድህሪኡ ግን ቀስ ብቀስ እንዳገበርኩለ ሚደዮ ኩሉ ነገር ቀስ ብቀስ ድልመድ ስለዝኾነ ነዚ ፅሟቅ ከማን ከምኡ ቀስ እንዳበልና ክንለምዱ ንክእል ብምቅፃል ድማ ኣብዚ ትርእይዎ ዘለኹም ፅሟቅ ካሮቲ ይዘልኩም መፅእ ኣለኹ ንኡ ድማ ንምስራሕ 3 ካሮቲ ፍርቂ ሌሞን ከምኡውን ዝንጅብል ብውህዱ ገይረ ኣለኹ ከም ትርእይዎ ነዚ ሕጂ መዓር የድልየናኒ ምክንያቱም ካሮቲ በዓሉ ሽኮር ስለዝብል በዚአን ጥራሄ ከዳልወን እጂ ኣቀዲሜ እቲ ካሮት ናተይ ግዝፍ ዝበለ ስለዝኾነ ምእንታን እቲ ማሽን ከይተሮ ብመፋሕፍሒ ገይረ ኣቀዲሜ ክፍሕፍሖየ እምበኣርከስ ክቡራት ናይ ቻናል ተከተልተይ ናብ ጥዕና ያበርክቶ ካሮቲ ከኣቶየ ካሮቲ ቫይታሚን ኤ ስለዘለዎ ካብ ህማይ ይከላከል ዓይንና ክፀርን ክበርህን ስለዝህግዝ ካብ ደብዛዝ ብርሃን ካብ ንርኢ ይከላከለልና መፅናዕቲ ከም ዝህብርዎ ምስ እርጋን ተታሂዙ ዝመፅእ ናይ ምርኣይ ፀገም ብ40% ይንኪ ካልኣይ ሕማም መንሽሮ ወይ ድማ ሕማም ካንሰር ይከላከል መፅናዕትታት ከም ዘመልከትዎ ካሮቲ ዝተፈላለዩ ሕማማት መንሽሮ ከም ናይ ሳንባ ጡብ ዓብይ ማዓንጣ ወዘተ ሕማማት መንሽሮ ይከላከል ሳልሳይ ካሮት ብምክንያት ፈንገስ ዝመፁ ሕማማት ይከላከል ራብዓይ ካሮቲ ምብላዕ ካብ ዝተፈላለዩ ረክስታት ይከላከል ከም ወቅዒ ሳንባ ዝኣመሰሉ ሕማማት ይከላከል ሓሙሻይ ሕማም ልቢ ይከላከል ካሮት ንሕማም ልቢ ፅቡቅ መፍትሒ እዩ ሻድሻይ ኣብ ካሮቲ ዘሎ ፋይበር መጠን ኮሌስትሮል ንክቅንስ ይህግዝ ሻብዓይ ካሮት ኣብ ፀላም ከብዲ ክህሉ ዝኽእሉ መርዛም ነገራት ዘየድሊ መጠን ቅብኣትን የፅሬልና ሻሙናይ ካሮት ኣብ ማዓንጣና ክፀሪ ኣብኡ ዘለው ባክቴርያታት ንክውገዱ ይህግዝ ታሻኣይ ካሮቲ ስንናን ኣፍናን ንምፅራይ ይህግዝ ኣብ ስንናን ኣፍናን ዘለው ዝተተክኡ ምግብታት ኣብ ምፅራይ ባክቴርያ ንምቅናስ ዓብይ ተራ ኣለዎም እምበኣርከስ ክቡራት ናይ ቻናል ተከተልተይ ካብቲ ፅሑፍ ዝረከብክዎ ብህዱእ እየ ቀሪበልኩም ሕጂ ናብቲ ስራሄ ከኣቶየ እምበኣርከስ ከምቲ ትርእይዎ ፅቡቅ ገይረ ይፍሕፍሖ ኣለኹ ፋፍሄ ናብቲ ማሽን እመልሶ ኣለኹ ካሮቲ ከምቲ ኩልና ንፈልጦ ብጥሪኡ ክንምገቦ ከለና ኢና ንዓይንና ዋላ ንጥዕናና ኣዝዩ ብዝበለፀ ረብሓ ክንረክበሉ ንክእል ዝበሰለ ነገር ብዙሕ ቫይታሚናት ኣብቲ ሓዊ ይጠፍኡ እዮም ብዝበለፀ ግን ከምዚ ብጥሪኡ ምብላዕ እንድህር ደይከኣልና ከም ፅሟቅ ጌርና ክንወስዱ ንክእል ኢና ሕጂ ነቲ ብደቂቁ ዝመተርክዎ ዝንጅብልን ከምኡ ድማ ነቲ ለሚን ፍሪኡ ከይኣትወኒ ፆሚቄ ክህውሰለየ ሕጂ ነቲ ካሮቲ ዳኣክል ማይ ብምግባር ፅቡቅ ገይረ ክጥህኖየ እንድህር ውሂድኒ ርኤ ክውስከለይ ማለት እዩ
እጂ ቁሩብ ማይ ውሂድዎ ኣሎ መስለኒ ርኤ ክውስኸሎ ብጣዕሚ ሓፊሱሎ እጂ ቁሩብ ማይ ወሲኸሉ ኣለኹ ምንታን ጽቡቕ ገይሩ ክጣሃነለይ ማይ ምስ ረከበ ሕጂ ጽቡቕ ምጣሃን ጀሚሩ እጂ ከምዚ ገይረ ጽቡቕ ገይሩ ምስ ተጣሃነለይ ምጽፋፍ ኣየድልዮን እዩ ምክንያቱም ብዙሕ ዝወፅእ ነገር የብሉን ጽቡቕ ገይረ ፋፍሒ ስለ ዘእተኽዎ እምበኣርከት ጽሟቕ ናይ ካሮቲ በዚ መልክኡ በፂሁሎ ኣዚ ጽሟቕ ካሮቲ ድፈቱ ኣብ ሰሙን 2,000-3,000 ይጥቀሚ ኣነ እስኩምን በዚ መልክኡ ኣብ ገዛኩም ብቀሊሉ ከተዳልዎ ይላበኩም ባርከስ ክብራት ናይስ ቻነል ተከተልተይ ካብ መጀመርያ ክሳብ መወዳእታ ሓቢርኩም ምሳይ ስለ ፀናኹም ካብ ልብ እንዳመስገንኩ እዚ ቪድዮ ይጠቅም እዩ ንሰብ የምህሩ እንድህር ኢልኩም ድማ ሼር ብምግባር ንኻልኦት ከተፍልጥዎም ይላበኩም ባርከስ በብ ዘለኹም ሰሰናዩን ጠጥሙን ምንልኩም ብሩክ መዓልቲ